ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 20 ሕዳር ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል። ብቐዳምነት ኣርእስታቱ። ኣብ ዞባ ደቡብ ዝተራእየ ዕስለታት ኣንበጣ ኣብ ቁጽጽር ውዒሉ። ኣብ ዞባ ዓንሰባ ተራ ኮም ኣብ መደባት ሓምላይ ወፍሪ ንምድንፋዕ ይስራሕ ኣሎ። ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ መንደፈራ ንጥፈታት ባህሊ፣ ስፖርትን ጥዕናን ገምጊሙ። እስራኤል ንዕላማታት ሰራዊት መንግስቲ ሶርያን ኣብታ ሃገር ዓስኪሩ ዘሎ ሰራዊት ኢራንን ደብዲባ። ቱርኪ ኣብ ሰሜናዊ ሶርያ ተወሳኺ ወተሃደራዊ ወፍሪ ከተካይድ ከም እትኽእል ዝሃበቶ መጠንቀቕታ ሩስያ ኣትሪራ ተቓዊማቶ። ኣብ ደቡባዊ ሸነኽ ኣውስትራልያ ሓድሽ ሓደጋ ባርዕ መሮር ተኸሲቱ። ኣብ ውሱን ከባቢታት ዞባ ደቡብ ዝተራእየ ዕስለታት ኣንበጣ ሳላ ኣቐዲሙ ዝተገብረ ብቑዕ ቅድመ ምድላዋትን ኣብ ግዜኡ ዝተገብረ ውሁድ ጻዕሪን ኣብ ቁጽጽር ከም ዝወዓለ ሚኒስትሪ ሕርሻ ሓቢሩ። ወኪል ኤረና ፊልሞን ትካቦን ዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ካብ ኢትዮጵያ ተበጊሱ ኣብ ንኡስ ዞባታት ጸሮና፣ ዓዲ ቀይሕ፣ ሰገነይቲ፣ ማይ ዓይንን ሰንዓፈን ኣብ ዝተወሰነ ከባቢታት ተራእዩ ዝቐነየ ዕስለታት ኣንበጣ ብዝተኻየደ ውሁድ ናይ ምክልኻል ዕዮ ኣብ ዘራእትን መጋሃጫታትን ጉድኣት ከየውረደ ኣብ ቁጽጽር ከም ዝወዓለ ጨንፈር ሚኒስትሪ ሕርሻ ዞባ ደቡብ ገሊጹ። ኣብቲ ጨንፈር ሓላፊ ኣሃዱ ሓለዋ ጥዕና ቡቕሊ ኣቶ ሓጎስ ሃይለ ንኤሪና ኣብ ዝሃቦ ሓበሬታ፣ እቲ ናይ ዕስለ ኣንበጣ ተርእዮ ካብ 12 ሕዳር ክሳብ 16 ሕዳር ብንኡስ ዞባ ጸሮና ጀሚሩ ናብ ንኡስ ዞባታት ሰንዓፈ፣ ዓዲ ቀይሕ፣ ማይ ዓይንን ሰገነይትን ከም ዝለሓመ ብምጥቃስ፣ ብውህደት ምምሕዳር ዞባ፣ ሚኒስትሪ ሕርሻ፣ ሓይልታት ምክልኻልን ህዝብን ስጉምቲ ከም ተወስደሉ ኣብሪሆም። ብኹሉ መዳይ ተዳሊና፣ ምኽንያቱ ናባና ክመጽእ ዝኽእል ምዃኑ ዳርጋ ኣሰካፊ ኮይኑ ስለ ዝረኸብናዮ ንሕና ድሉዋት ኮይንና ጸኒሕና ማለት እዩ። ድሉዋት ኮይንና ጸኒሕና ክንብል ከለና ብኹሉ መዳይ ነቲ ሕብረተሰብ፣ ነቲ ህዝብና ኩሉ ጎስጓስ ኣካይድና፣ ኣንበጣ ዕስለ ስለ ዘሎ፣ ክመጽእ ተኽእሎታት ስለ ዘሎ፣ ኩሉ ተዳልዩ ክጸንሕ ከም ዘለዎ ሓበሬታ ንህዝብናን ንኹሉ ነቲ ምምሕዳር ከባቢታት ይኹን ንኡሳን ዞባታት ሓበሬታ ሂብና ጸኒሕና። እቲ መጀመርያ ዕስለ ኣብ ሎጎ ሳርዳ ዝበሃል ከባቢ ናይ ንኡስ ዞባ ጸረና ማለት እዩ። ኣብኡ ዓሲሉ ስለ ዝሓደረ፣ እቲ ቦታ እውን ተለልዩ፣ ተጸኒዑ፣ ተፈሊጡ፣ ልክዕ በቲ ዝግባእ ምክልኻል ካብ ንግሆ ጀሚሩ ነቲ ምክልኻል ተኻይዱ። ሳላ እቲ ኣቐዲሙ ዝተገብረ ብቑዕ ቅድመ ምድላዋትን ኣብ ግዜኡ መድሃኒት ብምንጻግ ዝተገብረ ውሁድ ጻዕርን፣ እቲ ዕስለታት ኣንበጣ ኣብ እኽሊ ኮነ ኣግራብን ሳዕርን ሃስያ ከየውረደ ከም ዝጠፍአ ዝሓበረ ኣቶ ሓጎስ፣ መዳውብቲ ዞባ ደቡብ ኣብ ዝኾነ ከባቢታት ኢትዮጵያ ተርእዮታት ዕስለ ኣንበጣ ገና ስለ ዘይጠፍአ ግዳ ቀጻሊ ምክትታል ይግበር ከም ዘሎ ኣነጺሮም። ኣብዚ ክሳብ 63 ሞተራት ማለት እዩ ንምክልኻል ዝውዕላ፣ ከምኡውን ክሳብ 58 ዝኾና ብሰብ ተሓዚለን ዝሰርሓ መንጸግታት ኣለዋ። ስለዚ በዚ ዝተገብረ ውሁድ ዝኾነ ምክልኻል ብምክልኻል ሓይልታት ናይ ኤርትራ፣ ብምምሕዳራትን ሕርሻን ዕዉት ዝኾነ ምክልኻል ተኻይዱ። ህዝቢ በብከባቢኡ ምስ ኣባላት ሓይልታት ምክልኻል ተወሃሂዱ ሓበሬታ ኣብ ምምሕልላፍ ዝገበሮ ኣበርክቶ ኣብ ምምካት ናይቲ ባልዕ ዓቢ ኣስተዋጽኦ ከም ዝገበረ እውን ኣረጋጊጾም። ኣመሓዳሪ ንኡስ ዞባ ጸሮና ኣቶ እዮብ ተስፋሚካኤል ብወገኑ፣ ህዝቢ እቲ ንኡስ ዞባ ኣቐዲሙ ብዝተኻየደሉ ጎስጓስ ንቕሓቱ ብምብራኽን ኣድላዪ ምድላዋት ብምክያድን ክገብሮ ዝጸንሐ ዕቱብ ምክትታል ኣብቲ ናይ ምጥፋእ ኣንበጣ ዕማም ዓቢ ተራ ከም ዝተጻወተ ብምግላጽ፣ ንተወፋይነት ሓይልታት ምክልኻልን ክኢላታት ሕርሻን ሞጊሱ። ከም ለበዋ ኩሉ ህዝቢ ኣብ ነፍሲ ወከፍ ምምሕዳር ከባቢ ካልእ ስግኣታት እውን ክመጸና ስለ ዝኽእል፣ ብፍላይ ነዚ ኣንበጣ ዝበሃል ተዳሊና ክንጸንሖ ከም ዘለና ኸኣ ሓበሬታይ ከመሓላልፍ እደሊ ማለት እዩ። በዓል መዚ ኣግራብን እንስሳ ዘገዳምን ጨንፈር ዞባ ዓንሰባ ኣፍልጦን ተሳታፍነትን ህዝቢ ኣብ ዕቃበ፣ ልምዓትን ቀጻልነት ዘለዎ ምሕደራ ሃብቲ ገረብን እንስሳ ዘገዳምን ዝያዳ ንምብራኽን ኣብዚ መዳይ እዚ ተጨቢጡ ዘሎ መኽሰባት ንምዕቃብን ኣብ ንኡስ ዞባታት ርክባት ይካየድ ኣሎ። እቲ ካብ ካልኣይ ሰሙን ናይ ወርሒ ሕዳር ዝጀመረ መደብ ብቐንዱ ሜላታት ኣተዓቓቕባ ኣግራብ ንምስራጽ፣ ከምኡውን ጠንቅታት ምብራስ ኣግራብን ንምግትኡ ክግበር ዘለዎ ውሁድ ጻዕሪን ንምግላጽ እዩ። ምብራስ ኣግራብ ቀንዲ ምኽንያት ምጉዳል ሽፋን ባህርያዊ ቡቕሊ ብምዃኑ፣ ፍግረ መሬት ስለ ዘስዓብ፣ ብውሕዱ ዝነብሩ ስጉምታት ድማ ብዓይኒ ህዝቢ ኣዕገብቲ ስለ ዘይነበሩ፣ ኣብ 2019 ሓድሽ መምርሒ ንምክትታል ምስ መሻርኽቲ ኣካላት ብምትሕብባር ተሪር ስጉምቲ ክውሰድ ስለ ዝጀመረ፣ እቲ ኣሰካፊ ዝነበረ ተርእዮ ኣዝዩ ከም ዝነከየ ሓላፊ በዓል መዚ ኣግራብን እንስሳ ዘገዳምን ዞባ ዓንሰባ ኣቶ ደበሳይ ወልዳይ ንኤሪና ኣረጋጊጹ። ቀንዲ ጠንቅታት ምብራስ ኣግራብ ኮይኖም ዘለዉ ንግዳዊ መዓላ፣ ንውራያትን ጥሪትን ተባሂሎም ብሕቡእ ብጥሉሎም ተቖሪጾም ኣብ በረኻታት ነቒጾም ንከተማታት ዝኣትዉ፣ ከምኡውን ንዳንዳ፣ ሓጹርን ኣባይትን ዝቑረጹ ምዃኖም ዝጠቐሰ ኣቶ ደበሳይ፣ ዘይሕጋዊ ምብራስ ኣግራብ ንምግታእ ዓድታት ተረአን ክጻወታ ኣተሓሳሲቡ። ኣብቲ ርክባት ዝተሳተፉ ወከልቲ ዓዲ፣ ሓለዋ ኣግራብን ምምሕዳራትን ኣብ ዝሃብዎ ርእይቶ፣ ካብ ወርሒ ጥሪ 2019 ዝውሰዱ ዘለዉ ስጉምታት ክሕይሉን ቀጻልነት ክህልዎምን ኣዘኻኺሮም። ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ መንደፈራ ብ15 ሕዳር ኣብ ዘካየዶ ኣኼባ፣ ኣብ ዓመተ ትምህርቲ 2018 2019 ዘሰላሰሎ ንጥፈታት ባህሊ፣ ስፖርትን ጥዕናን ገምጊሙ። ወኪል ኤሪና ጊደይ ወልዳይ ዘዳለወቶ ተወሳኺ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ኣብቲ ካብ 24 ኣብያተ ትምህርቲ ዝተዋጽኡ ኣስታት 120 መምህራን ዝተሳተፍዎ ገምጋማዊ ኣኼባ፣ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ገረዝግሄር ተወልደ ኣብ ዝሃቦ ቃል፣ እቲ ገምጋም ኣብ ቀጻሊ ምምሕያሽ ዘድልዮም ሃጓፋት ብምልላይ ንምእራሞም ከም ዝሕግዝ ገሊጹ። ሓላፊ ኣካል ባህሊ፣ ስፖርትን ጥዕናን መምህር ከሰተ ተኽለ ድማ፣ ኣብ ዝሓለፈ ክልተ ዓመታት ዝተተግበሩ ዓበይቲ መደባት ብመንጽር እወታውን ኣሉታውን ጎንታቶም መፍትሒኦምን ብዝርዝር ኣቕሪቡ። ኣብያተ ትምህርቲ ምንጪ ኣድማዒ ንጥፈታት ስፖርትን ባህልን ከም ዝኾና ጠቒሱ ድማ፣ ኣብ ንሓድሕደን ዘካይድኦ ውድድራት ኣብ ተምሃሮ ሓያል ስምዒት ዝቕስቅስን ብቕዓት ዝሃንጽን ምዃኑ ብምሕባር፣ ኮሚቴ ወለድን ምምሕዳርን ንምዕዋቱ ዝገብሮ ኣበርክቶ ከዕዝዙ ተላብዩ። ዝተማልአ ሜዳ ዘይምህላው፣ ብስፖርትን ባህልን ዝሰልጠኑ መምህራን ዘይምህላዎም፣ ድኮና ኣብያተ ትምህርቲ ንሜዳ ስፖርት ኣብ ግምት ዘእተወ ዘይምዃኑ፣ ዋሕዲ መጻሕፍቲ ስፖርትን መሳርሒታት ሙዚቃን፣ ከምኡውን ስልጠናታት ዘይምህላው ካብቶም ቀንዲ ብድሆታት ምዃኖም ድማ ኣነጺሩ። ኣብ መወዳእታ፣ ኣብ ባህልን ስፖርትን ዘተኮረ ስልጠናታት ብቐጻሊ ክወሃብ፣ ኣብ ምህናጽ ሜዳታት ምምሕዳር ንኡስ ዞባ ኣድላይ ምትሕብባር ክገብር፣ ዓይኒ ምድሪ ዘይብለን ኣብያተ ትምህርቲ ክስርሓለን፣ ዕዉታት ተምሃሮ ክተባብዑ፣ ዕቑር ክእለት ተምሃሮ ብግቡእ ክፍተሽን ናብ ዝለዓለ ደረጃ ዝበጽሓሉ ባይታ ክፍጠረሎምን ዝብል ሓሳባት ብተሳተፍቲ ቀሪቡ። ኣብ ንኡስ ዞባ መንደፈራ ኣብ 24 ኣብያተ ትምህርቲ መባእታ፣ ማእከላይን ካልኣይን ደረጃታት ኣስታት 21,000 ተምሃሮ ኣለዉ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ምስ ነበርቲ ወግሬተት ኣብ ምምላእ መሰረታዊ ማሕበራዊ ኣገልግሎትን ተራ ኮም ኣብ ዝውጠኑ መደባት ልምዓትን ዘትዩ። ኣብ ማእከል ዓዶም ኣገልግሎት ትምህርቲ ብምውዳዱ ደቆም ትምህርቶም ብግቡእ ክከታተሉ ከም ዝበቕዑ ዝሓበሩ ነበርቲ ወግሬተት፣ ዝተረፈ ማሕበራዊ ኣገልግሎታት ክማልኣሎም ኣብ ዝካየድ ጻዕሪ ብሓፈሻ፣ መደብ ምጥርናፍ ዓድታት ንኽዕወት ድማ ብፍላይ ካብኦም ዝሕተት ንምግባር ቅሩባት ምዃኖም ገሊጾም። ንሳቶም ኣስዒቦም፣ መስመር ገለብ ወግሬተት ንምንቅስቓስ ተሽከርከርቲ ኣጸጋሚ ስለ ዝኾነ፣ ንምጽጋኑ ናይ ማሽነሪ ደገፍ ክግበረሎም ተላብዮም። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ድማ፣ ዝዋደድ ማሕበራዊ ኣገልግሎት ምስ ምጥርናፍ ዓድታት ቀጥታዊ ምትእስሳር ስለ ዘለዎ ብንቕሓት ክሳተፉ ኣዘኻኺሩ። ወግሬተት ካብ ሽዕብ 70 ኪሎ ሜተር ንሸነኽ ምዕራብ ተደኲና ትርከብ ኮይና፣ ብሕርሻን መጓሰን መነባብሮአን ዝመርሓ ኣስታት 500 ስድራ ቤታት ይነብራ። ብኻልእ ወገን፣ ኣብ ንኡስ ዞባ ሽዕብ ህዝብን ተምሃሮን ዝተሳተፍዎ ኣብ ምክልኻል ገበናትን በደላትን ከምኡውን ምግታእ ሓደጋታትን ትራፊክ ዘተኮረ ኣስተምህሮ ተዋሂቡ። ኣዛዚ መደበር ፖሊስ ሽዕብ ሰርጀንት ኣብርሃም ተኸስተ፣ ዕማም ፖሊስ ሰላምን ጸጥታን ህዝብን ሃገርን ምርግጋጽ፣ ሕግን ስርዓትን ምዕቃብ፣ ከምኡውን ገበን ንኸይፍጸም ምክልኻል፣ ምስ ዝፍጸም ድማ ንገበነኛ ኣብ ቅድሚ ሕጊ ምቕራብ ምዃኑ ብምብራህ፣ ብዘይ ንጡፍ ተሳትፎ መላእ ሕብረተሰብ ዕማሙ ብግቡእ ከሰላስል ስለ ዘይክእል ግዳ ምትሕብባር ናይ ነፍሲ ወከፍ ክዓዝዝ ጸዊዑ። ነበርቲ ብወገኖም ከምዚ ዝበለ ኣስተምህሮታት ንዝጸንሖም ውሱን ኣፍልጦ ኣብ ምስፋሕ ኣስተዋጽኦ ስለ ዘለዎ ቀጻልነት ክህልዎ ተላብዮም። መደበር ፈልሲ ገርሰት እኹል ክኢላዊ ዓቕሚ ስለ ዝተመደበላ፣ ካብ ወጻኢ ዝኣቱ ዝነበረ ፈልስታት ንምትካእ ትሰርሕ ኣላ። ወኪል ኤረና ኣማኑኤል ተስፋይ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ትሕቲ ዲጋ ገርሰት ዝተደኮነት መደበር ፈልሲ፣ ኣቐዲሙ ካብ ወጻኢ ዝመጽእ ዝነበረ ጠለብ ፈልስታት ንምምላእ ብውሽጣዊ ዓቕማ ክትነጥፍ ጀሚራ። ሓላፊ እታ መደበር መንእሰይ ኤርምያስ ዘርኣይ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ፈልስታት ብኽቡር ዋጋ ካብ ደገ ከእቱ ከም ዝጸንሐ፣ ኣብዚ እዋን እዚ ግን ኣብታ መደበር እኹል ክኢላዊ ዓቕሚ ስለ ዝተመደበ፣ ብመጽናዕቲ ዝተፈላለየ ፈልስታት ይዳሎን ናብ ዝተፈላለየ ልምዓታዊ ከባቢታት ሃገርና ይለኣኽ ከም ዘሎን ገሊጹ። መደበር ፈልሲ ሕርሻ ገርሰት ንኹለን ኣብዘን ኮርፖሬሽን ጥሪትን ዘራእትን ኤርትራ ዘለዋ ሕርሻታት ንኹለን ትካላት ንኹለን እያ ተከፋፍለን ኣብ ኤርትራ ዘለዋ ማለት እዩ። በዓል ጋሕቴላይ፣ ከርከበት፣ ፌስኮ ዝኣመሰላ ብዙሓት ዓይነት ሕርሻታት ሰደድ ትሰድድ እያ። መጀመርታ እዚ ኮርፖሬሽን ጥሪትን ዘራእትን ክብገስ ከሎ እዚ ቀወምቲ ግራብ ተተኺሉ ዘሎ ኩሉ ኣራንሽን ማንጉስን ብሱዳን ይኣቱ ከም ዝነበረ፣ ወጻኢታት ኣውጺኻ ይግዛእ ከም ዝነበረ እዩ እንታይ ይበሃል ዝነግረና። ሕጂ ግን ኣብዚ ሕጂ እዋን እዚ ኣራንሽን ማንጉስን ይኹን ዝተፈላለዩ ዓይነት ካልኦት ፈልስታት ከም ዝጠቐሰልካ ጸናሕኩ ኣብዚ መደበር ፈልስና ይፈልስ ምህላው። ኣብዚ እዋን እዚ ኣስታት 20,000 ፈልስታት ኣራንሺ፣ ማንጉስ፣ ሌሚን፣ ፓፓዮን ደመስን ተዳልዩ ከም ዘሎ፣ ብብዙሕ መለክዒታት ድማ ዝሓሸ ኮይኑ ከም ዝረኸብዎ ኣረዲኦም። ከነፍልስ ከለና ብፍረ ኢና ንዘርኦ። ድሓር ምስ ምሩጽ ዓሌት ኢልና ዝመረጽናዮ ዓይነት ኣራንሺ ይኹን ማንጉስ ብላዕሊ ነዋስቦ ማለት እዩ። ኣብ በዓል ደመስ ከኣ ቬጀታቲቭ ብካቲን ማለት እዩ። ብጉንዲ ቆሪጽና እንታይ ይበሃል ኢና ነፍልሶ ማለት እዩ። ኣብታ መደበር ክኢላ ፈልሲ መንእሰይ ናዝሬት ታደሰ ብወገና፣ ብዘካይድዎ ዘለዉ ኣብ ስነ ፍልጠት ዝተመርኮሰ መስርሕ ምድላው ፈልስን ምውሳብን፣ ምስ ትሕዝቶ ሓመድን ክሊማን ሃገርና ዝሳነ ፈልስታት ስለ ዘዳልዉ፣ ኣብ ባይታ ጽቡቕ ውጽኢት ይርከቦ ከም ዘሎ ሓቢራ። ኣራንሺ ተባሂሉ በቒሉ ዝነበረ፣ ኣብ መወዳእታ ከኣ ሲትሮን ኮይኑ ወይ ከኣ ናርጌ ኮይኑ ወይ ከኣ እቲ ሶር ኦሬንጅ ዝበሃል፣ እቲ መጺጽ ዓይነት ኣራንሺ ኮይኑ፣ ካብ ኣብ ማርኬት ሕጂ ብዙሕ ተጠላብነት ዘይብሉ ዓይነት፣ ንዕኡ ከነዋስቦ ናብቲ ስዊት ኦሬንጅ ዝበሃል ወይ ከኣ ናብቲ ናብ ዕዳጋ ዝወርድ ንከነዋስቦ ኢልና ኢና እዚ መደብ ሒዝናዮ ዘለና። ብዙሕ ስራሓት እዩ ዝካየድ። ንኣብነት ሕጂ እዚ እቲ ኣራንሺ ዝበሃል ትሩት ስቶክ ካልእ ወሲድካ ካብቲ ስዊት ኦሬንጅ ዝበሃል ኣዳሊኻ ፕሮፓጌት ጌርካ ኣዳሊኻሎም ትጸንሕ ናብ ካልእ ቦታ ዝኸይድ ማለት እዩ። እዚ ፕላስ ካልእ ማንጎ ገለ ሕጂ ብግራፍቲንግ ገለ ኣዳሊኻ ከኣኒ ናብ ካልእ ሰደድ ዝኸይድ ከኣ ኣዳሊኻሎም ትጸንሕ። ረኺቦሞ ዘለዉ ምስ ሞያኦም ዝሳነ ባይታ ስራሕ፣ ነቲ ኣብ ኮለጃት ብክልሰ ሓሳብ ዝቐሰምዎ ፍልጠት ናብ ግብራዊ ስራሕ ዝልውጥሉ ርሒብ ዕድል ምዃኑ መንእሰይ ናዝሬት ብተወሳኺ ኣብሪሃ። እቲ ኩሉ ስራሓት ባዕሉ ከዳሎ ከሎ ብጣዕሚ ብዙሕ ተመክሮ ገለ ክቐስም ይኽእል እዩ። ፕላስ ከኣ እቲ ናቱ ኣብቲ ብቲዮሪ ተማሂርዎ ዝመጽእ ኣብዚ ፕራክቲካል ሰሪሕካ ዓቢ እንታይ እዩ ዝበሃል ዘሎ ዓቢ ኣበርክቶ ኣለዎ እቲ መንእሰይ ኣብዚ ዝሰርሕ ማለት እዩ። ህዝቢ ንኡስ ዞባ ፎሮ ጽሬት ከባቢኡ ብምውሓስ ካብ ተመሓላለፍቲ ሕማማት ክከላኸል ኣመሓዳሪ ናይቲ ንኡስ ዞባ ኣቶ ዑስማን ዓረፋ ምስ ኣመሓደርቲ 15 ምምሕዳራት ከባቢ ኣብ ዝገበሮ ርክብ ጸዊዑ። ኣመሓደርቲ ከባቢ ኣብዚ መዳይ እዚ ዕቱባት ክኾኑ ዘዘኻኸረ ኣቶ ዑስማን፣ ብኣብነት ዝጥቀሳ ዝሰጎማ ዓድታት ከም ዘለዋ ብምሕባር፣ ነፍሲ ወከፍ ምምሕዳር ከባቢ ካብ ቀዳምነታታ ሰሪዓ ክትሰርሓሉ ኣተሓሳሲቡ። ኣብ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ጽሬትን ጥዕና ኣከባቢን ኣቶ ሓጎስ ሚልክያስ ብወገኑ፣ ብደረጃ ዞባ ኣብ 78 ዓድታትን 52 ኣብያተ ትምህርትን ዓይኒ ምድሪ ንምስራሕ መደብ ተታሒዙ ከም ዘሎ ሓቢሩ። ድሕሪ እዛ ሓጻር መሳገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። እስራኤል ከም መልሰ ግብሪ ናይቲ ትማሊ 19 ሕዳር ዝተኻየደላ ካብ ሶርያ ዝተበገሰ ዝበለቶ መጥቃዕትታት ሮኬታት ንዕላማታት ሰራዊት መንግስቲ ሶርያን ኣብታ ሃገር ዓስኪሩ ዝርከብ ሰራዊት ኢራንን ከም ዝደብደበት ኣፍሊጣ። በቲ ሎሚ ወጋሕታ ብነፈርቲ ኲናትን ካብ መሬት ዝብገስ ሚሳይላትን ዝተኻየደ ደብዳብ ኣብያተ ጽሕፈት፣ መኽዘን ኣጽዋርን ወተሃደራዊ መዓስከራትን ከም እተደብደበ ሰራዊት እስራኤል ኣብ ዘውጽኦ መግለጺ ኣፍሊጡ ኣሎ። ኣፈኛ ሚኒስትሪ ምክልኻል እስራኤል ኣብ ዝሃቦ መግለጺ፣ እቲ ትማሊ ኢራን ካብ መሬት ሶርያ ኣካይዳቶ ዝበለቶ መጥቃዕቲ መርኣያ ናይቲ ወተሃደራዊ ህላወ ኢራን ኣብ ሶርያ፣ ኣብቲ ዞባ ብሓፈሻ፣ ኣብ ልዕሊ ሃገሩ ድማ ብፍላይ ዝፈጠሮ ጸጥታዊ ስግኣት ምዃኑ ኣነጺሩ። መንግስቲ ሶርያ ብመንገዲ ወግዓዊ መደበር ቴሌቪዥኑ ኣብ ዘውጽኦ መግለጺ፣ ካብ እስራኤል ብዝነቐለ ንከተማ ደማስቆን ከባቢኣን ዝዓለመ መጥቃዕትታት ሚሳይል ብሓይልታት ጸረ ኣየር ከም ዝበርዓነ እዩ ገሊጹ። እስራኤል ኣብ ልዕሊ ዕላማታት ሰራዊት መንግስቲ ሶርያን ኣብታ ሃገር ዓስኪሩ ዝርከብ ሰራዊት ክትካየድ እዚ ናይ ፈለማ ከም ዘይኮነ እዩ ዝግለጽ። ቱርኪ ኣብ ሰሜናዊ ሶርያ ተወሳኺ ወተሃደራዊ ወፍሪ ከተካይድ ከም እትኽእል ዝሃበቶ መጠንቀቕታ፣ ንርግኣት ዞባ ማእከላይ ምብራቕ ብሓፈሻ፣ ኣብ ሶርያ ሰላማዊ ፖለቲካዊ ፍታሕ ንምምጻእ ዝካየድ ጻዕሪ ድማ ብፍላይ ንምዘርግ ምዃኑ ሩስያ ኣትሪራ ተቓዊማቶ። ሩስያ ነዚ መግለጺ እዚ ተውጽእ ዘላ፣ ሚኒስተር ጉዳያት ወጻኢ ቱርኪ መቭሉት ማስሉግ፣ ሽበራውያን ክብል ዝገለጾም ኩርዳውያን ምልሻታት ካብ ሰሜናዊ ሶርያ ጠቕሊሎም ምስ ዘይወጹ፣ ተበጊሱ ዘሎ ወተሃደራዊ ወፍሪ ዳግማይ ብዝሓየለ መልክዑ ክካየድ ምዃኑ ብ17 ሕዳር ድሕሪ ዝሃቦ መጠንቀቕታ እዩ። ሚኒስተር ኮቫስሉክ ምስ ወግዓዊት መደበር ቴሌቪዥን ሃገሩ ኣብ ዝገበሮ ቃለ መሕትት፣ ሩስያን ኣሜሪካን እቲ ኣብ ሰሜናዊ ሶርያ ተበጊሱ ዝነበረ ወተሃደራዊ ወፍሪ ቱርኪ ክቋረጽ ንዝኣተዎ መብጽዓታት የተግብራ ከም ዘየለዋ ብምኽሳስ፣ እተን ሃገራት ከተግብርኦ ዝግበአን ስጉምታት ክወስዳ እዩ ኣተሓሳሲቡ። መንግስቲ ሩስያ ትማሊ 18 ሕዳር ኣብ ዘውጽኦ መግለጺ፣ እቲ ብቱርኪ ዝቐርብ ዘሎ ክስን መጠንቀቕታን ዘስደምም ምዃኑ ምጥቃስ፣ ሰራዊቱ ነቲ ኣብ መንጎ ፕሬዚደንት ቭላድሚር ፑቲንን ፕሬዚደንት ጠይብ ኤርዶጋንን ዝተበጽሐ ስምምዕ ብምሉእ የተግብሮ ከም ዘየሎ ኣነጺሩ። ሰራዊቱ ብዝወሰዶ ስጉምታት ተፈጢሩ ዝነበረ ከቢድ ጸጥታዊ ወጥርን ስግኣትን ሰብኣዊ ሓደጋታትን ክውገድ ከም ዝኸኣለ ዝሓበረ መንግስቲ ሩስያ፣ ቱርኪ ዳግማይ ወተሃደራዊ ወፍሪ ከተበግስ ከም እትኽእል ትህቦ ዘላ መጠንቀቕታ ነቲ ሰፊኑ ዘሎ ተዛማዲ ሰላም ከይዘርጎ ኣጠንቂቑ። ሩስያ፣ ቱርኪ፣ ኣሜሪካን ዝበጽሖ ስምምዕ ምስ ቱርኪ ኣብ ዘዳውብ ሰሜናዊ ሶርያ ዝንቀሳቐሱ ኩርዳውያን ምልሻታት ካብቲ ዞባ ክወጹ፣ ሰራዊት ሰለስቲአን ሃገራት ድማ ኣብቲ ዞባ ሓበራዊ ኮለላን ጸጥታዊ ሓለዋን ከካይድ ዝብል ይርከቦ። ምምሕዳር ፕሬዚደንት ትራምፕ ምስ ሓደ ካብ ቀንዲ ማእከላት ምምዕባል ዩራንየም ኢራን ምዃኑ ዝግለጽ ትካል ፎርዶ ምትእስሳር ንዘለወን ግዳማውያን ትካላት ገይርዎ ዝጸንሐ ሕድገታት እገዳ ከም ዘልዐሎ ኣፍሊጡ። እቲ ምምሕዳር ነዚ ስጉምቲ እዚ ዝወስድ ዘሎ፣ ኢራን ኣብቲ ኣብ ትሕቲ መሬት ዝተሃንጸ ኒውክሌሳዊ መደበር ኣቋሪጻቶ ዝነበረት ምምዕባል ዩራንየም ዳግማይ ከም ዝጀመረቶ ፕሬዚደንት ሓሰን ሩሓኒ ኣብ ምጅማር ናይዚ ወርሒ ድሕሪ ምሕባር እዩ። ጸሓፊ ክፍሊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ18 ሕዳር ኣብ ዝሃቦ መግለጺ፣ ኢራን ኣብ ትሕቲ መሬት ኣብ ዝሃነጸቶ ኒውክሌሳዊ መደበራት ምፍራይ ዩራንየም ዳግማይ ክትጅምር ሕጋዊ ምኽንያት ከም ዘይብላ ምጥቃስ፣ ሃገሩ ምስ ትካል ፋርዶ ንዝነጥፉ ናይ ግዳም ኩባንያታት ጌራቶ ዝጸንሐት ሕድገት ካብ ዝመጽእ 15 ታሕሳስ ከም እተልዕሎ ኣፍሊጡ። ምምሕዳር ፕሬዚደንት ትራምፕ ነቲ ሕድገት ከም ዘልዕሎ ዝገልጽ ዘሎ፣ ሃገራት ኤውሮጳዊ ሕብረት ኒውክሌሳዊ ስምምዕ ኢራን ብኹለን እቲ ጉዳይ ብቐረባ ዝምልከተን ሃገራት ተኸቢሩ ኣብ ተግባር ዝውዕለሉ ባይታ ንምጥጣሕ ሓያል ዲፕሎማሲያዊ ጻዕሪ ኣብ ዘካይዳሉ ዘሎ እዋን እዩ። በዚ ድማ እቲ ስጉምቲ ነቲ ብሃገራት ኤውሮጳዊ ሕብረት ዝካየድ ዘሎ ዲፕሎማሲያዊ ጻዕሪ ብኣሉታ ከም ዝጸልኦ ተንተንቲ ፖለቲካ የረድኡ። ኣብቲ ኣብ 2015 ዝተበጽሐ ስምምዕ ኒውክሌሳዊ መደባት ኢራን ዝኸተማ ሃገራት ኤውሮጳ፣ ቻይናን ሩስያን፣ ኢራን ነቲ ስምምዕ ዝጥሕስ ስጉምታት ካብ ምውሳድ ክትቁጠብ ክጽውዓ ምጽንሐን ይፍለጥ። ኣብ ክፍለ ሃገር ደቡባዊ ኣውስትራልያ ብዝተወልዐ ሓድሽ ሓደጋ ባርዕ መሮር ብኣሽሓት ዝቑጸሩ ናብ ውሑስ ከባቢ ክግዕዙ እንከለዉ፣ ኣብያተ ትምህርቲ ሓይሊ ኤሌክትሪሲቲ ኣገልግሎት ኣቋሪጾም ከም ዘለዉ ተገሊጹ። ኣብ ሰፊሕ ክፋል ናይቲ ክፍለ ሃገር ኣስታት 45 ዲግሪ ሴንቲግሬድ ዝበጽሕ ብርቱዕ ሙቐት ዝዓብለሎ ኩነታት ኣየር ተኸሲቱ ምህላዉ ዝሓበሩ ጸብጻባት፣ ብሰንኩ ልዕሊ 50 ሓድሽ ሓደጋታት ባርዕ መሮር ተኸሲቱ ከም ዘሎ ኣረዲኦም። እቲ ባርዕ መሮር ብዘሎ ደረቕ ኩነታት ኣየር ተደፊኡ ብልዑል ናህሪ ናብ ሰፊሕ ከባቢታት የስፋሕፍሕ ከም ዘሎ ዝጠቐሱ ሰብ መዚ ኣውስትራልያ፣ እቲ ኩነታት ኣየር ነቲ ናይ ምቁጽጻሩ ጻዕሪ ኣኽቢድዎ ከም ዘሎ ሓቢሮም። ኣብ ኣውስትራልያ ካብ ምጅማር ናይዚ ወርሒ ኣትሒዙ ብዝተበገሰ ሓደጋታት ባርዕ መሮር ኣርባዕተ ሰባት ከም ዝሞቱ፣ ልዕሊ 1 ሚልዮን ሄክታር ዝስፍሓቱ ጫካታትን ልሙዕ ናይ ሕርሻ መሬትን ከም እተሃሞኸ፣ ልዕሊ 300 ኣባይቲ ድማ ከም ዝዓነወ ጸብጻባት የነጽሩ። ብደረቕ ኩነታት ኣየር ኣብ ዝፍለጥ ወቕቲ ሓጋይ ኣብ ኣውስትራልያ ሓደጋታት ባርዕ መሮር ክኽሰት እዚ ናይ ፈለማ ከም ዘይኮነ ዝገለጹ ጸብጻባት፣ ኣብዚ ዓመት እዚ ግን እታ ሃገር ብብርቱዕ ሕጽረት ዝናብን ደርቅን ተጠቒዓ ብምህላዋ ሓደጋታት ባርዕ መሮር ኣቐዲሙ ከም ዝጀመረ የረድኡ። ኣሃዱታት መጥፋእቲ ሓዊ ኣብ ምብራቓዊ ገማግም ብሓፈሻ፣ ከተማታት ሲድኒ ድማ ብፍላይ ተኸሲቱ ንዘሎ ልዕሊ 100 ሓደጋታት ባርዕ መሮር ኣብ ትሕቲ ቁጽጽር ንምእታው ሓያል ጻዕሪ ኣብ ምክያድ ይርከቡ። ሎሚ 20 ሕዳር እቲ ባርዕ ዝፈጠሮ ዒግታ ትኪ ንከተማ ሲድኒ ንኻልኣይ መዓልቲ ዓብሊኽዋ ብምውዓሉ ኣብ ልዕሊ ነበርቲ ጥዕናዊ ጸገማት ኣኸቲሉ ከም ዘሎ ይግለጽ። ነቲ ትኪ ናብ ከተማ ሲድኒ ገጹ ከም ዘምርሕ ገይርዎ ዘሎ ምልውዋጥ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዝሓበሩ ሰብ መዚ ምክትታል ሜትሮሎጂ ኣውስትራልያ፣ ዜጋታት ብዝተኻእለ መጠን ኣብ ውሽጢ ኣባይቲ ክጸንሑ ጸዊዖም ኣለዉ። ኣብ መወዳእታ፣ መጠን ብርሰት ኣግራብ ጫካታት ኣማዞን ኣብ ውሽጢ 12 ኣዋርሕ ብ29.5 ሚእታዊት ብምዝያዱ፣ ድሕሪ 2008 ዝለዓለ ኮይኑ ተመዝጊቡ ከም ዘሎ ሃገራዊ ወኪል ጠፈር ብራዚል ኣፍሊጡ። እቲ ሃገራዊ ትካል ብመንገዲ ሳተላይት ዝተወስደ ስእሊ ብምጥቃም ብመሰረት ዘካየዶ መጽናዕቲ፣ ካብ ነሓሰ 2018 ክሳብ ሓምለ 2019 ጥራይ ልዕሊ 9762 ትርብዒት ኪሎ ሜተር ካብ ጫካታት ኣማዞን ከም ዝበረሰ ኣነጺሩ። ሃገራዊ ወኪል ጠፈር ብራዚል ኣብ ጸብጻቡ፣ ብፕሬዚደንት ጄናር ቦልሶናሮ ዝምራሕ መንግስቲ ናይታ ሃገር ዝኽተሎ ዘሎ ካብ ዕቃበ ኣከባቢ ንቁጠባዊ ብልጽግና ዘቐድም ፖሊሲ ቀንዲ ጠንቂ ናይቲ ኣብ ጫካታት ኣማዞን ወሪዱ ዘሎ ልዑል ብርሰት ምዃኑ ከሲሱ። ምምሕዳር ፕሬዚደንት ጄናር ቦልሶናሮ ኣብ ዝሓለፈ ወርሒ ሓምለ በቲ ትካል ንዝተዋህበ ተመሳሳሊ መግለጺ ዝተፈብረኸ ናይ ሓሶት ወረ ክብል ኣትሪሩ ተቓዊሞ ምንባሩ ይዝከር። ኣብ ዓለምና ዝዓበየ ጫካ ምዃኑ ዝግለጽ ኣማዞን ካብ ቀንዲ ማእከላት ህይወታዊ ብዙሕነትን ምርግጋእ ዓለማዊ ሙቐትን ምዃኑ ዝምጉቱ ተጣበቕቲ መሰል ኣከባቢ፣ መንግስቲ ብራዚል ንምዕቃቡ ተሪር ስጉምቲ ክወስድ ጸቕጢ ንምፍጣር ንምፍጣር ጻዕርታት ከካይዱ ምጽንሖም ይግለጽ። ፕሬዚደንት ቦልሶናሮ ግን ልኡላዊ ግዝኣት ሃገሩ ዝኾነ ክፋል ናይቲ ጫካ ኣብ ቁርጸጋ ሃገሩ ምዃኑን ኣብኡ ዝካየድ ንጥፈታት ንዝኾነ ግዳማዊ ኣካል ከም ዘይምልከትን እዩ ኣነጺሩ ዘሎ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩክ ናይ ስራሕ መዓልቲ።